እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ክቡራትን ክቡራንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 26 ሚያዝያ 2014 ኣብ እነመሓላልፎ ዘለና መደብ ፈነወ ሬድዮና ብቐዳምነት ከምቲ ልሙድ ብዜና ክንጅምሮ ኢና። ኣስዒብና ለውጢ ካብ ውሽጢ ኤርትራ ንኽመጽእ ንምንታይ ንደልዮ ኣብ ትሕቲ ዝብል ኣርእስቲ ሰልፊ ዲሞክራሲ ህዝቢ ኤርትራ ኣቕሪብዎ ዘሎ ሓተታ ከነንብበልኩም ኢና። ኣብ መደምደምታ እውን ናይ ደቂ መታሕት ኣብ ትሕቲ ዝብል ስያሜ ኣብ ሎንዶን ዝተገብረ ሰሚናር ብዝምልከት ኣብ ዓባይ ብሪጣንያ ብዝነብሩን ኣብ ዓውደ ፖለቲካን ሰብኣዊ መሰላት ዝነጥፉን ንኣውፂኦሞ ዘለዉ ጋዜጣዊ መግለጺ ከነንብብ ኢና። ሰናይ ምክትታል። እምበኣርከስ ንሎሚ ኣዳሊናዮ ዘለና ዜና እንሆ። ብመጀመርታ ኣርእስቲ ዜና። ጨናፈር ሰልፊ ዲሞክራሲ ህዝቢ ኤርትራ ቤይ ኤርያ ስሩዕ ኣኼባኡ ብሓባር ኣካይዱ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣትላንታ ክፉት ህዝባዊ ኣኼባ ኣብ ኣትላንታ ጸዊዑ ኣሎ። ምትእስሳር መንእሰያት ሰልፊ ዲሞክራሲ ህዝቢ ኤርትራ ኣብ ከተማ ሊምቦርግ ጀርመን ራብዓይ ዓመታዊ ኣኼባኡ ኣካይዱ። ዜና ብዝርዝር። ሰልፊ ዲሞክራሲ ህዝቢ ኤርትራ ቤይ ኤርያ ኣውፂእዎ ኣብ ዘሎ መግለጺ፣ ጨናፍር ቤይ ኤርያ ስሩዕ ሓባራዊ ኣኼባኡ ብ12 ሚያዝያ 2014 ኣብ ኦክላንድ ካሊፎርኒያ ኣሰላሲሉ ከም ዘሎ ሓቢሩ። ኣብዞም ዝስዕቡ ዛዕባታት ኣትኲሩ ድማ ምምይያጥ ከም ዝተኻየደሉ ነጊሩ። ንጥፈታት ሰልፊ ዲሞክራሲ ህዝቢ ኤርትራ ብደረጃ ጨናፍርን ዞባ ሰሜን ኣሜሪካን፣ ኣተሃላልዋ ሰልፍን ምዕብልናታቱን፣ ሃለዋት ህዝብና ብሓፈሻ፣ ተሳትፎና ኣብ ምንቅስቓስ ማሕበር ኤርትራውያን ዲሞክራሲያዊ ለውጢ ቤይ ኤርያ፣ ኩነታት መደበር ቤት ትምህርቲ ወዲ ሸሪፈን ናይ ሓርነት ስንኩላን ኣብ ሱዳን፣ ንጥፈታት ጨናፍር ዞባን ዘማልኦምን ዘርኣዮ ጉድለታት ብዕቱብ ድሕሪ ምምይያጥ፣ ዕማማት ሰልፊ ዲሞክራሲ ህዝቢ ኤርትራ ብዝግባእ ይሰላሰል ከም ዘሎ ገምጊሙ። ንኽህልዉ ዝኽእሉ ጉድለታት ድሕሪ ምምርማር ድማ መእረምታታት ርእዩ ክፍጸሙ ዘለዎም መደባት መጻኢ ሓንጺጹ። ኣባል ፈጻሚ ሽማግለ ሓው ተስፋይ ወልደ ሚካኤል ማለት ደጊጋ ኣብቲ ኣኼባ ተረኺቡ ብደረጃ ሰልፊ ንዝካየድ ንጥፈታትን ምዕብልናታትን ንኣኼበኛ ብዝርዝር ሓቢሩ። ኣኼበኛ እውን መሪሕነት ሰልፊ ኣብ ኣዲስ ኣበባን ኤውሮጳን ዘካየዶም ዑደታት ዝወሰዶም ውሳኔታት ኣድኒቑን ኣሞጒሱን። ተሳተፍቲ ኣኼባ ብወገኖም ክዕወት ዝግብኦ ዕማማት ክዓሙን ክዕውቱን ምዃኖም ደጊሞም ኣስሚሮምሉ። ሎሚ ኣብ ሃገርና ዝተወልደ ቆልዓ ክነብረላ ዘይኮነስ ምስ ዓበየ ገዲፍዋ ክስደድ ዝሓስብ ምዃኑ ተጋሂዱሉ ዘሎ እዋን እዩ። ነዚ ኩነታት እዚ ዝፈጠረ ድማ ስልጣን ብዓመጽ ጨቢጡ ህዝቢ ዘሳቒ ዘሎ ኢሳያስን መጋበርያታቱን ምዃኖም ምስጢር ኣይኮነን። ነዚ ክህንድሱ ከለዉ ድማ ዝቃወሞም ሓይሊ ኣብ ኤርትራ ንኸይፍጠር እዩ። ኩነታት መነባብሮ ህዝብና እምበኣር ካብ ክፉእ ንዝኸፍአ እዩ ዝጓዓዝ ዘሎ። ኣኼባ ንዕምሪ ስልጣን ኢሰያስን ህግደፍን ንምሕጻር ኣብ ዝካየድ ዘሎ ህዝባዊ ምንቅስቓስ ብሓፈሻ፣ ብፍላይ ድማ ነቲ ኣብ ቤይ ኤርያ ዝነጥፍ ዘሎ፣ ማለት ብዳዕሮ ክጽዋዕ ዝጸንሐ ማሕበር ኤርትራውያን ንዲሞክራስያዊ ለውጢ፣ ዕቱብ ተሳትፎኡ ከረጋግጽን ክድግፎን ምዃኑ ደጊሙ ኣስሚሩሉ። እዚ ኣገባብ ቃልሲ እዚ ንኹሉ ደላይ ፍትሒ ዝሓቁፍን እቲ ቅኑዕ መስርሕ ንምህናጽ ህዝባዊ ማዕበልን ጎደናን ዲሞክራስያዊ ባህልን ለውጥን ምዃኑ እውን ኣኼበኛ ኣነጺሩ። ኣኼበኛ ነቲ ካብ ቀዳማይ ክሳብ ሻሙናይ ክፍሊ ንልዕሊ 700 ተምሃሮ ዘምህር ቤት ትምህርቲ ኤርትራውያን ስደተኛታት ወዲ ሸሪፈይ፣ ከምኡውን ንኩነታት መደበር ሓርነት ስንኩላን ኣልዒሉ ተመያይጡ። ክልቲኡ መደበራት በተን መኽሰብ ኣልቦ ዝኾና ግብረ ሰናይ ማሕበራት EDA ኢንኮርፖሬሽን፣ ADE ኣሴ፣ ኣብ ዝሓለፈ ዓመት ዝዓረፉ ካህን ናይ ኣብ ሚላኖ ዝርከብ ቤተ ክርስቲያን ዝነበሩ ኣባ ማሪኖ ሃይለን ብወፍሪ ምእካብ ወፈያ ዝርከብ ዝነበረ ሓገዝ እዩ ዝምወል ነይሩ። ሕጂ እውን ቀጻሊ ኣገልግሎቱ ንኽህብ ብEDA ኣብ ከተማ ኦክላንድ ንኽግበር ተመዲቡ ዘሎ ወፍሪ ምእካብ ወፈያ ምሉእ ምትሕብባር ክገብር ምዃኑ ኣኼበኛ ተሰማሚዑ። ኣብ መደምደምታ፣ ኣድላዪ ሓበሬታ ኣብ እዋኑ ክዝርጋሕ ከም ዝግብኦ ንዝምልከቶም ሓለፍቲ ተላብዩ። ኣኼበኛ በቲ ዝወዓሎ ኣገዳሲ ኣኼባን ትሕዝቶን ተተባቢዑ፣ ዕምሪ ስልጣን መላኺ ስርዓት ንምሕጻር ብዝያዳ ክቃለስ ምዃኑ ቃል ኣትዩ፣ ኣኼባ ብዝኽሪ ሰማእታት ዛዚሙ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣትላንታ፣ ኣባላት መሪሕነት ሰልፊ ዲሞክራሲ ህዝቢ ኤርትራ ብምዕዳም፣ ንቀዳም 3 ግንቦት 2014 ካብ ሰዓት 3 ድሕሪ ቀትሪ ዝጅምር ህዝባዊ ኣኼባ ከስተናግድ መዲቡ ከም ዘሎ ንግዱሳት ኤርትራውያንን ንፈተውትን የበስር። ኣብዚ ኣኼባ ወግዓዊ ዕዱማት ኣባላት ፈጻሚ ሽማግለ ኣቶ ተስፋይ ወልደሚካኤል ደጊጋን ወይዘሪት ኤርትራ ኣልኣዛርን ብስም ሰልፊ ዲሞክራሲ ህዝቢ ኤርትራ ኣብ ቅድሚ ኣኼበኛታት ቀሪቦም ብዛዕባ ክውንነት ሃገርናን ርእይቶ ሰልፊ ዲሞክራሲ ህዝቢ ኤርትራ ኣብ መሰረታዊ ፖለቲካዊ ጉዳያትን መግለጺ ከቕርቡ እዮም። ድሕሪ መግለጺ መድረኽ ሕቶን ርእይቶን ክኽፈትን ንተሳተፍቲ ኣኼባ ዘቕርቦ ሕቶታትን ርእይቶታትን ዕድል ክወሃብ እዩ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣትላንታ ንኹሎም ብህዝቦምን ሃገሮም ዝግደሱ ኤርትራውያን ንፈተውቲ ኤርትራን ኣብቲ ኣኼባ ንኽሳተፉ ብኽብሪ ይዕድም ኣሎ። ካብ 18 ክሳብ 20 ሚያዝያ 2014 ምትእስሳር መንእሰያት ሰልፊ ዲሞክራሲ ህዝቢ ኤርትራ ኣብ ከተማ ሊምቦርግ ጀርመን ራብዓይ ዓመታዊ ኣኼባኡ ኣካይዱ። ኣኼባ ልክዕ ሰዓት 3 ድሕሪ ቀትሪ ኣብ ኣዳራሽ ዩገን ሃርበርግ እዩ ጀሚሩ። ሰሚናር ኣብ ዕለት 18 ሚያዝያ 2014 ዝተዛረበሎም ዛዕባታት፣ ቀዳማይ፣ ምትእስሳር መንእሰያት ሰልፊ ዲሞክራሲ ህዝቢ ኤርትራ ዘዓወቶም ጉዳያት እንታይ እዮም? ካልኣይ፣ ራእይ ሰልፊ ዲሞክራሲ ህዝቢ ኤርትራ ናብ ህዝቢ ብሓፈሻ፣ ናብ መንእሰያት ድማ ብፍላይ ንምብጻሕ እንታይ ክግበር ኣለዎ? ኣኼባ ኣብዘን ክልተ ኣጀንዳታት እዚኣተን ሰፊሕ ክትዓትን ገምጋማትን ድሕሪ ምግባር፣ ናይ ዝመጽእ ዓመት መድረኻዊ መደብ ሓንጺጹ። ኣብ ቀዳም ዕለት 19 ሚያዝያ ኣብ ዝተኻየደ ናይ ቅድሚ ቀትሪ ኣኼባ ዝተዘርበሉ ኣርእስቲ ድማ፣ ህልዊ ኩነታት ሃገርናን ተቓወምቲ ሓይልታትን ዝጽበየና ዘሎ ብድሆታትን ዝብል ኣጀንዳ ነይሩ። ድሕሪ ነዊሕን ዕቱብን ክትዕ፣ ተባታቲንካ ወይ በበይንኻ ኮይንካ ንስርዓት ኣስመራ ከወድቕ ከም ዘይኽእል ተገምጊሙ። ካብዚ ተበጊሱ ድማ ሓቢርካ ምስራሕ እዋናዊ ጠለብ ምዃኑ ኣኼባ ኣስሚሩሉ። ኣብ ናይ ድሕሪ ቀትሪ ኣኼባ ኸኣ ዶክተር ኣኽሊሉ ግርማይ፣ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ፣ ኣብ ልዕሊ ኤርትራ ዝዝንቢ ዘሎ ናይ ፍሽለት ሓደጋታትን ንምክልኻሉ ክውሰድ ዘለዎ ስጉምትታትን ዝብል ኣስተምህሮ ሂቡ። ኣብዚ ጉዳይ እዚ ዝቐረበሉ ሕቶታት ድማ መሊሱ። ብሰንበት ዕለት 20 ሚያዝያ ኸኣ ንውጽኢት ናይቲ ንሰለስተ መዓልታት ዝተኻየደ ኣኼባታት ዝግምግም ስራሓት ተኻይዱ። ኣብ መወዳእታ ድማ ነቶም ብስራሕ ይኹን ካልእ ምኽንያት ክሳተፉ ዘይከኣሉ ኣባላት ተራኺባ ውጽኢት ኣኼባታት እትሕብር ሽዱሽተ ዝኣባላታ ኮሚቴ ተመዚዛ ኣኼባ ተዛዚሙ። ስትወፂ የላን እንዳበሉኺ መሊስኪ ትደምቂ፣ ምሳኺ እየ ኣነ ከለኹ ብዛ ምድሪ። ሓቂ፣ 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 ሚዛኒኺ ወርቂ። ኣቲ ቀጣን ዘንጊ ዘይትብተኽ ክሪ፣ ብእግረ ከቐብሩኺ ብርእሲ ትወፂ። ዓሪባ እናበሉኺ መሊስኪ ትደምቂ፣ ምሳኺ እየ ኣነ ከለኹ ብዛ ምድሪ። ሓቂ፣ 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 ሚዛኒኺ ወርቂ። ትማሊ ትማሊ ኩሉ ዝሓለፈ፣ ስሎሚ ስሎሚ ኩሉ ዘጓነፈ፣ ሓቂ ትፈልጥዮ መመሚኺ ብሚሐ፣ መመሚኺ ብሚሐ። ዝመጸ እንተመጸ ሓቂ ትገፍዮ፣ ሓሶት እናቃላዕኪ ክውን ትጸውዮ፣ መሳሰይ ሓሶት ጉድጓድ ትቐብርዮ፣ ንቑኑዓት ቢዕኪ ኣጆኻ ትብልዮ። እውይ ኣኻይ ሕልሞም ትብትኒ ሓቂ ስእክዮ። ሓቂ ቀጣን ዘንጊ ዘይትብተኽ ክሪ፣ ብእግረ ክቐብሩኺ ብርእሲ ትወፂ፣ የላን እናበልኺ መሊስኪ ትደምቂ፣ ምሳኺ እየ ኣነ ከለኹ ብዛ ምድሪ። ሓቂ፣ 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 ሚዛኒኺ ወርቂ። ትማሊ ትማሊ ህድሞና ክነድድ፣ ዝሎሚ ዝሎሚ ቤትና ንኽእገድ፣ መዓስ ሓድሽ ኮይኑ ኩሉ ዝወረደ ቅድም ዝጀመረ። ንዓኺ ዘድመጸ ኣፉ እናተሓትመ፣ ንዓኺ ዝሰምዐ እዝኑ እናተወቕዐ፣ ሓሶቶም ክዝግብ ክንደይ ዘይተጻዕረ፣ ዘይከምቲ ሓሳቦም ድሌቶም ነበረ። ኣየይ እውይ ሓቂ ስዒርክዮም ሕልሞም ተበተነ። ሓቂ ሓቂ ሚዛኒኺ ወርቂ፣ ሓቂ ሓቂ ዘይትስበር ዘንጊ፣ ሓቂ ሓቂ ሚዛኒኺ ወርቂ፣ ሓቂ ሓቂ ዘይትስበር ዘንጊ፣ ሓቂ ኣብ ልብና ኣለኺ ካብ ቀደም ካብ ጥንቲ ክሳብ ሎሚ። ሓቂ ታተ ንብል ንሕና ንዓኺ ሒዝና ብኣኺ ሰዲርና። ሓቂ ኣብ ልብና ኣለኺ ካብ ቀደም ካብ ጥንቲ ክሳብ ክሳብ ሎሚ። ሓቂ ሳብ ዘንብል ንሕና ንዓኺ ሒዝና ብኣኺ ሰዲርና። ዕቡድ ነበር እንዳገላኪ፣ ሕቡእ ውዲት እንዳቀላዕኪ፣ ገላሊትክዮ ውሽጢ ኣቲኺ፣ ገላሊትክዮ ውሽጢ ኣቲኺ። ሓቂ ወርቂ ስንቂ፣ ሓቂ ብሓቂ ሓቂ። ሓቂ ሓቂ ኣልማዚኺ ወርቂ፣ ሓቂ ሓቂ ዘይትስበር ዘንጊ፣ ሓቂ ሓቂ ሚዛኒኺ ወርቂ፣ ሓቂ ሓቂ ዘይትስበር ዘንጊ፣ ሓቂ ኣብ ልብና ኣለኺ ካብ ቀደም ካብ ጥንቲ ክሳብ ሎሚ። ሓቂ ሳብ ዘንብል ንሕና ንዓኺ ሒዝና ብኣኺ ሰዲርና። ሓቂ ኣብ ልብና ኣለኺ ካብ ቀደም ካብ ጥንቲ ክሳብ ሎሚ። ሓቂ ታተ ንብል ንሕና ንዓኺ ሒዝና ብኣኺ ኾሪዕና። ዕቡድ ነገር እንዳገላህኪ፣ ሕቡእ ውዲት እንዳቀላዕኪ፣ ገላሊትክዮ ውሽጢ ኣቲኺ፣ ገላሊትክዮ ውሽጢ ኣቲኺ። ሓቂ ወርቂ ስንቂ፣ ሓቂ ብሓቂ ሓቂ። ለውጢ ካብ ውሽጢ ኤርትራ ንኽመጽእ ንምንታይ ንደልዮ? ሓተታ ሰልፊ ዲሞክራሲ ህዝቢ ኤርትራ። ዲሞክራሲያዊ ቃልሲ ብድጋፍን ተሳታፍነትን መላእ ህዝቢ እዩ ዕዉት ዝኸውን። መሰረት እቲ ቃልሲ እውን ኣብ ጸረ ዓሌትነት፣ ሃይማኖትነት፣ ካልኦት ከምኡ ዝኣመሰሉ ብትሕቲ ሃገራውነት ዝልለዩ ምትእስሳራት ይኹኑ፣ ነጸልቲ ዝኾኑ ካልኦት ፖለቲካውያን ምጥማራት ዘካተተ ክኸውን ዝበለጸ እዩ። ክጠቓለል እንከሎ፣ እቲ ጸረ ጸቓጢ ስርዓት ኮይኑ ክምክት ዝግብኦ ሓቀኛ ዲሞክራሲያዊ ቃልሲ ኣብ ሃዋህው ኣይኮነን ዝስራሕ፣ እንታይ ደኣ ንባዕሉ ካብቲ በቲ ጸቓጢ ስርዓትቲ ብቐጥታ ዝጥቃዕ ዘሎ ህዝቢ ክፍጠር ግድነታዊ እዩ። ኣብ ጉዳይና ክኸውን እንከሎ እውን ኣብ ውሽጢ ሃገርና ዝርከብ ህዝቢ ኤርትራ ንክኸውን መተካእታ ኣይህልዎን። ንምንታይ እዩ እዚ ኣገዳሲ ኮይኑ? ቀዳማይ፣ ኣብ ታሪኽ ተቃውሞ ኤርትራ ኣንጻር ምልኪ፣ ሓይልታት ተቃውሞ ኤርትራ ብዘይካ ውሽጣዊ ጸገማቱን ምፍልላያቱን እንተዘይኮይኑ፣ ነቲ ዝድለ ዘሎ ለውጢ ዋንኡ ኮይኑ፣ ኣብ ውሽጢ ሃገር ንዘሎ ህዝቢ ኤርትራ ንምልጋስ ነዚ ኣብ ስልጣን ዘሎ ህግደፍ ከም ዘየገዳስን ከም ዘየድላይን ገይሩ ይቖጽሮ። ካልኣይ፣ ተቃውሞና ኩነቲ ብሓባር ዘይምስራሑን ሓድሕድ ምብላዑን ካብቲ ህዝብና ዘስተውዓለሉን ዝግደሰሉን ውሁብ ክውንነት ኤርትራ ኣላጊሱ ናብ ዘይተደለየ ኣቕጣጫ ብምምዕዳው ኣብ ውሽጢ ሃገርና ኤርትራ ኮይኑ ነቲ ጸገም ክፍውስ ዝኽእል ውርጹጽ ባህሊ ከም ዘየሎ ቆጺርካ ቁም ነገር ዘይብሉ መልክዐይ በቃ ጉባኤታትን ኮንፈረንስታትን ብምክያድ ንኽፈትሕ ይፍተን። ይርድኣና እዩ ኩሉ ዝተፈተነ ኣኼባታት ንምንታይ ይፈሽል ምህላዉ። ምኽንያቱ ልሙሳት ፖለቲካውያን ውድባትን መቖሚታትን ካብኡ ንላዕሊ ክገብራ ዓቕሚ ስለ ዘይህልወን። እዚ ስለ ዝኾነ እዩ እውን እዚ ዘሎ ተቓውሞ እዚ ነዚ ግናይ መላኺ ስርዓት እዚ ከንበርክኾስ ይትረፍ ጽንጽያ ዓይኒ እውን ከንፍረሉ ዘይከኣለ ዘሎ። ከምዚ ዝኣመሰለ ኣተሓሳስባ ዝውንንን ፖለቲካዊ ውድብ እየ በሃላይን ነቲ ኣብ ውሽጢ ሃገር ኮይኑ ክምክት ዝኽእል ዓቕምታት ተስፋ ካብ ምቑራጽ ንላዕሊ ካልእ ዝባቑጦ ከም ዘይብሉ፣ ብማዕረ እዚ እውን ነቲ ብመጠኑ ከድምዕ ዝኽእል ዝግብኦ ዝነበረ ኣካል ተቓውሞ ቁም ነገር ንኸይገብር ምእንታን ዘየቋርጽ ማዕበል ተቓውሞ ብኣንጻሩ ምፍናው እዩ። ብሓቂ እውን እዚ ተግባራት እዚ ንህዝቢ ኤርትራ ዝግባእ ብሁግ ህያብ ኣይኮነን። እንታይ ደኣ ዝወጸሉ ላግጺ ኣብ ልዕሊ ክብርታት ህዝቢ ኤርትራን ባህልታቱን ኮይኑ ታሪኽ ኣረጋጊጽዎ ከም ዘሎ እውን ነቲ ህዝቢ ኤርትራ ከይተሓለለ ብጽንዓት ንስለ ክብርታቱ ዝኸፈሎ ቅዱስ ተግባራት ዘቋናጽብ ምዃኑ እዩ። ንምግማቱ ዘጸግም እዩ። ተቓወምቲ ጉጅለታት ኤርትራ ተቐባልነትን ደገፍን ህዝቢ ንኽረኽባ ምእንታን፣ እቲ መሰረታዊ ዓቕሚ ዲሞክራስያዊ ለውጢ ንህዝቢ ኤርትራ ከም ምዃኑ መጠን እውን ዋንኡ እውን ህዝቢ ኤርትራ ምዃኑ ዘይምፍላጠን፣ ብዘይ ቀልዓለም ህዝቢ ማእከሉ ዝገበረ ተቓውሞ ጥራሕ እዩ ዲሞክራስያዊ ለውጢ ከረጋግጽ ዝኽእል። ህዝቢ ኤርትራ ኣንጻር ገዛእቲ ሓይልታት ብዘይምቁራጽ እኳ ደኣ ንነዊሕ ዘመናትን መኪቱን ነጻነቱ ዘውሓሰ ብምዃኑ፣ ብምሳሌ እንተተጠቕሰ ዘይግቡእ ኣይኮነን። እቲ እንፈልጦ ሓቂ እዚ እንዳኾነ ግን፣ ኣብዞም ዝሓለፉ ክልተ ዘመናት ብኣንጻር እዚ ሓቂ እዚ ግደ ህዝቢ ኤርትራ መጠኑ ብዝሰሓተን ከም ዘይነበረን ተደምሲሱን ኣልጊሱን ምህላዉ እዩ። ሕቶ ዘይድለየሉን ኩሉ ዝፈልጦ ሓቂ፣ እቶም ወግሐ ጸብሐ በዚ ግናይ ስርዓት እዚ ብዘይ ምሕረት ዝሳቐዩን ዝግፍዑን ብስእነት ዝጥቅዑን ከምኡውን ምሕረት ብዘይብሉ ኣገባብ ዝደሃኹን ዘለዉ እቶም ኣብ ውሽጢ ኤርትራ ዝነብሩ ዘለዉ ምዃኖም፣ ግን ሕጂ እቲ ሓቂ ብግምጣሉ ንኽመስል፣ ህዝቢ ከካብ ዓዱን ከተምኡን ንኽለዓዓልን ክቃወምን ከም ዘይኽእል ይንገር ኣሎ። ብመንጽሩ እውን ለውጢ ካብ ደገ እዩ ዝመጽእ ዝብል ዳርጋ ናይቶም ዝበዝሑ ኣብ ወጻኢ ኤርትራ ዘለዉ ተቓወምቲ ጉጅለታት ሓባራዊ ብህለት ኮይኑ ምህላዉ እዩ። ንምንታይ እዩ ኣብ ውሽጢ ሃገር ዝርከብ ህዝብና ኣንጻር ህግደፍ ንዝካየድ ቃልሲ ክውንኖ ዘይከኣለ ዘሎ? ንምምላሱ ዝኣክል ብዙሕ ዝርዝራት ክቕርብ ዝኽእል ኮይኑ፣ እቲ ቀንዲ መልሲ ነዚ ሕሱም ኣገባብ ህግደፍ እዚ ህዝብና ፈሪሕዎ ስለ ዘሎ እዩ ስጋብ ሕጂ ኣብ ውሽጢ ሃገር ተቓውሞኡ ከረጋግጾ ዘይበቕዐ ዘሎ ክበሃል ይከኣል እዩ። ነቲ ጉዳይ ብዕምቆት ክንርድኦ እንተፈቲንና ግን፣ ህዝቢ ኤርትራ ኣብዞም ዝሓለፉ ክልተ ዘመናት ከይተቓወመ ዝሓደረላ ዕለት ዘይምህላዋ እያ። ማለት፣ ንባዕሉ ኣብዚ ቀረባ እዋናት ብወዲ ዓሊ ተመሪሑ ዝተፈጸመ ተቓውሞ ሰራዊት ኣብ ፎርቶ ሓደ ካብቶም ብዙሓት እምቢታታት ኣንጻር እዚ ስርዓት እዚ ምዃኑ እዩ። ስለዚ እውን እቲ ምቅዋም ኣይኮነን ጎዲሉ ዘሎ። ነዚ በብእዋኑ ዝለዓል ዘሎ ተቓውሞታት እዚ ዲሞክራስያዊ ለውጢ ምእንታን ከረጋግጽ ብግቡእ ምምራሑ እዩ እቲ ጎዲሉ ዘሎ። እዞም ኣብ ደገ ዘለዉ ተቓውሞ ነዚ ሓቂ እዚ ኣለልዮም ዕላማታቶም ኣተኻኺሎምን ስትራተጂታቶም ወጊኖምን ነይሮም እንተዝኾኑ፣ ብርግጽ ኣብዚ እዋን እዚ እቲ ሓቂ ካብዚ ሕጂ ዘለናዮ ሃለዋት ኣዝዩ ዝበለጸ ምኾነ ነይሩ እዩ። ብርግጽ እቲ ልሉይ ሕጽረት ተቓውሞናን ኣገባብ ኣቀማምጣ መልእኽትታቱን እሞ እኳ ደኣ ምስ ኣብ ወጻኢ ምህላዉ መሳርሒ ወጻኢ ሃገራት ብምባል ንኽውንጅሎ ዝፍትን ህግደፍ ዕድሉ ሰሚሩሉ፣ እዚ ጸዋግ ስርዓት ህግደፍ እዚ ንኽልተ ዘመናት ብዘይ ጸገም ንኽቕጽል ካብቲ ቀንዲ ምኽንያታት ኮይንዎ እዩ። እወ፣ ንህግደፍ ምቅዋም ቀሊል ከም ዘይኮነ ፍሉጥ እንተኾነ፣ እተን ዝበዝሓ ተቓወምቲ ውድባት ኤርትራ እውን ኣብቲ ልምሰት ተቓውሞ ህዝቢ ኤርትራ ጠንቂ ኮይነንን ምጽንሐንን ጌና እውን ምህላወንን ዘተሓማሚ ኣይኮነን። ኤርትራውያን ካብ ውሽጢ ሃገር ኮይኖም ክቃወሙ ኣይክእሉን እዮም። እቲ ሕመረት ቃልሲ ኣብ ውሽጢ ኤርትራ ክኸውን የብሉን ወዘተርፈ ዝብሉ ኣበሃህላታት ነዚ ግናይ ስርዓት ህግደፍ እዚ ብሉጽን ዘይተሰዓርን ዓቕሚ ደሪቡሉ እዩ። እቲ ኣብዚ ክንብሎ ደሊናዮ ዘለና ኣገዳሲ ነጥቢ፣ እዚ ንነዊሕ እዋናት ብተቓውሞና ክካየድ ዝጸንሐ ለውጢ ብደገ እዩ ዝመጽእ ኣብ ትሕቲ ዝብል ጭርሖ ዘዝመተ ህግደፍን ገለገሊኦም መካውንቱን ብዘይ ምቁራጽ ንኸንቱ ኣዋሕሊሎምን ክምምዝምዝዎን ዝጸንሐ ጉዳይ ኮይኑ እዩ። ንተቓውሞና ከም መሳርሒ ሓይልታት ግዳም ጥራሕ ዘይኮነስ፣ ንልዑላውነት ጸጥታን ህዝብን ኤርትራ ከም ዝደፍር ገይሮም እዮም ከቕርብዎ ጸኒሖም ነይሮም። እቲ መስርሕ ኣረጋጊጽዎ ከም ዘሎ እውን፣ እዚ ፕሮፓጋንዳ እዚ ኣብ ተረድኦ ህዝቢ ኤርትራ ዘሪቑስ ንኣበሃህላ ህግደፍ ዝድግፍ፣ ኣብ ውሽጢ ሃገርን ኣብ ወጻእን ሓያል ዓንዲ ሕቖ ምፍጣር እዩ። ብውጽኢት እዚ እውን ዓብዪ ግናዕ ካብ ህዝቢ ኤርትራ፣ ሓይልታት ወጻኢ ሃገራት፣ ብፍላይ እውን ኢትዮጵያ፣ ንሃገርና ዳግም ክትወርርን መግዛእታ ክትድኩንን ባህጊ ኣለዋ ካብ ዝብል ምጥርጣር፣ ንህግደፍ ከም ንልዑላውነት ኤርትራን ህዝባን እትሕለቕ ገይሩ ብምውሳድ ዘይግባእ ዓቕሚ ደሪቡላ እዩ። እዚ ኮይኑ እቲ ዝጸንሐ ሓቂ፣ ሕጂ ግን እቲ ዝነበረ ዝና ህግደፍ ካብ ግዜ ናብ ግዜ ከንቆልቁል ንርእዮ ምህላዉ እቲ ካልእ ህሉው ሓቂ እዩ። ሕጂ ተቐባልነት ህግደፍ እንዳንቆልቆለ ምኻዱን ብኡ መጠን እውን ተስፋ ህዝባዊ ስልጣን እንዳተርንዐ ይመጽእ ከም ዘሎ መጠን፣ ቃልሲ ኣንጻር ህግደፍ ኣብ ውሽጢ ሃገር እውን ሓድሽ ኩርናዓት ይፈጥር ምህላዉ ርኡይ ኮይኑ ኣሎ። ኣብ ሕብረተሰብና ኣገደስቲ ዝበሃሉ ኣንጻር ምልኪ ስርዓት ህግደፍ ንኽቃወሙ ነፍሳቶም ክጠራንፉ ዝረኣዩሉ ዘሎ እዋን ተበጺሑ ኣሎ። እዚ ኣብ ግዳም ዘሎ ሓይልታት ተቓውሞ እዚ ነዚ ዝኽሰት ዘሎ ዕድላት ብግቡእ ከስተውዕለሉን ንምልዕዓሉ ዝኽእል ዓቕምታት ብምጥራይ ንህግደፍ ክንቕንቖ ክኽእልን እንተኾይኑሉ እውን ፈጺሙ ከልግሶ ዝኽእል ዓቕሚ ንምጥራይ ኣበርቲዑ ክሰርሕ ክኽእል ኣለዎ። ንምጥቕላል ዝኣክል፣ እቲ ክኸውን ዝግባእ ዕማም ተቓውሞ ሓይልታት ግዳም፣ ነቲ ኣብ ውሽጢ ሃገር ክኸይድ ዝግብኦ ቃልሲ ኣንጻር ህግደፍ ከጓሃህርን ክተሓጋገዝን ዝግባእ እዩ። ስለዚ እውን ኣብ ወጻኢ ኤርትራ ዘለዉ ተቓወምቲ ሓይልታት ንዲሞክራስያዊ ምስግጋር ብቐዳምነት ኣናብባን ሓባራዊ ተረድኦን ኣብ ልዕሊ ህልው ኩነታት ከጥርዩን፣ ከምኡውን እቲ ንሃገርና ዝሰርሕ መሰረታዊ ታሪኻዊ ክውንነት ብምስትውዓል፣ ነዚ መላኺ ስርዓት ካብ ኤርትራ ክምሕዎ ዘኽእል ኣድማዒ ኣገባብ ከጥርዩን፣ ሓባራዊ ዲሞክራስያዊ ራእይ ክፈጥሩን፣ ከምኡውን ነዚ ቅኑዕ ሓሳብዚ ብዘይተጎላባነት ብሓፈሽኡ ናብ መላእ ህዝቢ ኤርትራ ንኽባጻሕ ኣበርቲዖም ክሰርሑን፣ ብፍላይ እውን ነቲ ለውጢ ብዝያዳ ዝምልከቶም ኣብ ውሽጢ ኤርትራና ዝናበር ዘሎ ህዝብና ሓላፍነቱ ከልዕልን ክቕበልን ክገብርዎ ይግባእ። ሰልፊ ዲሞክራሲ ህዝቢ ኤርትራ ነዚ ለውጢ ካብ ውሽጢ ኤርትራ ዝብል ጭርሖ ብመትከል ዝድግፎ ኮይኑ፣ ነቲ ከጋጥሞ ዝኽእል ተጻብኦታት እውን ንኽገጥሞ ወሲኑ ዝቃለስ ዘሎ ሰልፊ እዩ። ዝበዝሓ ተቓወምቲ ውድባት ብኣንጻርዚ ለውጢ ኣብ ደገ እዩ ዝብል ሓሳብ ብምርጋጽ ኣበርቲዐን ተቓሊሰናሉ እየን። እንተኾነ ግን እዚ ኣገባብዚ ንህዝብና ውሽጢ ሃገር ኮይኑ ንኽቃለስ ኣይሓገዞን ኣሎ። ዘይከሓድ ሓቂ እውን ለውጢ ኣብ ደገ እዩ ዝብል ኣበሃህላ ብዘይምውልዋል ምንጻግ ካብ ህዝብና ኣጋጢምዎ ብዘይ ቁም ነገር ተሪፉ ዘሎ ኣገባብ ኮይኑ ምህላዉ ተፈሊጡ ኣሎ። ስለዚ እውን ተቓወምቲ ሓይልታት ኤርትራ ካብዚ ዝተሰብረን ዝተሳዕረን ምዃኑ ታሪኽ ኣረጋጊጽዎ ዘሎ ጎደና ርሒቐን ናብቲ ለውጢ ካብ ውሽጢ ኤርትራ እዩ ዝብል ሓድሽ ጎደና ብሓባር ክሰጋገራ ክኽእላ ኣለወን። أرض محرس وجرادين، عدنا عدراك بتا، أرض محرس وجرادين، يحب التو معادن ويتحق لون بنزين. شعبنا شعب إريترا، سبع ما انتو وحبن، حتى ميدا أقلوبنا، سبعة نقبة وكدمنا، سبعة نقبة وكدم. سفال الكوعجي أبقى تكوني، موضاي كفوهنا ولادة تكوني. ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። ኢንትፈናተ የኸው ኣብ ኣጅናስ ወቀባይል፣ ኢንትፈናተ የኸው ኣብ ኣጅናስ ወቀባይል፣ ስጋ ኣድሕድ ኢንብላ ዲብ ኣልባብና ነቕብል፣ ሕና ኣድሕድ እንጀልፍ ወዓድና ተንጠዋጥል፣ እስከ ሕሰቦ ዲቡ ካህቦ ዲቡ ምክር፣ ካህቦ ዲቡ ምክር፣ ሰፋለልኩ ዓጀ ኣከትኩኒ፣ ሞዳይ ከበሃላ ወላደታ ይኩኒ። የወላሌ ላሌ ወላሌና፣ ወላሌ ላሌ ወላሌና፣ የወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። የወላሌ ላሌ ወላሌና፣ ወላሌ ላሌ ወላሌና፣ የወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ፣ ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ፣ ሸማል ብሩድ ብዲባ ወንኮል ጥዕም ለምድራ፣ ሸማል ብሩድ ብዲባ ወንኮል ጥዕም ለምድራ፣ ረባ ኣምዐላ መና ማነው ርሕና ትእግራ፣ ማነው ርሕና ትእግራ፣ ሰፋለልኩ ዓጀ ኣፍቀትኩኒ፣ ሞዳይ ከበሃላ ውላደታ ይኩኒ። የወላሌ ላሌ ወላሌና፣ ወላሌ ላሌ ወላሌና፣ የወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። የወላሌ ላሌ ወላሌና፣ ወላሌ ላሌ ወላሌና፣ የወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልቕ ጀራዲና። ወላሌ ላሌ፣ ወላሌ ላሌ፣ ወላሌ ላሌ፣ ወላሌ ላሌ። ወላሌ ላሌ፣ ወላሌ ላሌ፣ ወላሌ ላሌ፣ ወላሌ ላሌ። ወላሌ ላሌ፣ ወላሌ ላሌ፣ ወላሌ ላሌ፣ ወላሌ ላሌ። ናይ ደቂ መታሕት ኣብ ትሕቲ ዝብል ስያሜ ኣብ ሎንዶን ዝተገብረ ሰሚናር ብዝምልከት፣ ኣብ ዓባይ ብሪጣንያ ብዝነብሩን ኣብ ዓውደ ፖለቲካን ሰብኣዊ መሰላትን ዝነጥፉን ዝወጸ ጋዜጣዊ መግለጺ። ብዕለት 29 መጋቢት 2014 ብስም ደቂ መታሕት ኣብ ከተማ ለንደን ሰሚናር ከም ዝተኻየደ ዝዝከር እዩ። ኣብኡ ኸኣ ናይቲ ሰሚናር ስያሜ ዝሓዘለ ሰነድ ከም ዝተኣወጀ፣ ብስም ደቂ እቲ ከባቢ ኸኣ ሓደ ማሕበር ወይ ምትእስሳር ከም ዝቖመን ተነጊሩ። ንሕና ኸኣ ኣብቲ ዝተባህለ ሰሚናር ዝተኻየደሉ ሃገር፣ ማለት ኣብ ዓባይ ብሪጣንያ ንነብር ስለ ዝኾንና፣ ስቕታና ኸኣ ከም ኣካል ናቱ ወይ ድማ ከም ደገፍቲ ናይ ዕላምኡ ምእንቲ ከይትርጎም፣ ኣብ ልዕሊ እቲ ዝተጠቕሰ ፍጻሜ ዘለና ርእይቶ ምስፋር እዩ ኢልና ንኣምን። ንሕና ኣብ ዓውደ ፖለቲካን ጉዳይ ሰብኣዊ መሰላትን እንነጥፍን ኣብ ዓባይ ብሪጣንያ ኸኣ እንነብር ኢና። ሕድሪ ናይቶም ኣብቲ ህዝብና ንምእንቲ ሓርነትን ዲሞክራስን ማዕርነትን ኣብ ዝካየዶ ቃልሲ ብመስዋእቲ ዝሓለፉ ሰማእታትና ንምኽባር ካብ ዝስምዓና ሓላፍነትን ነቶም ንሃገርና ከም ሃገር ምእንቲ ክትቀውን መሰረት ዘንበሩን ምእንቲ ነጻነት ከኣ ከቢድ መስዋእቲ ዝኸፈሉን ቀዳሞት ወለዶታትናን ንሶም ብዝገደፉልና ታሪኽን ናይ ቃልሲ ውርሻን ከኣ ስለ እንኾርዕ፣ ቅሳነት ናይ ሃገርናን ሓድነት ናይ ህዝብናን ከኣ ስለ ዘገድሰና፣ ልዕሊ ኩሉ ከኣ ህዝብና ንምልኪ ስዒሩ ኣብ ሃገርና ፍትሕን ማዕርነትን ዝሰፈኖ፣ ግፍዒ ከኣ ወጊድ ዝብል ስርዓት ከቕውም ብቕዓት ከም ዘለዎ ጽኑዕ እምነት ስለ ዘለና፣ ብዛዕባ እቲ ዝተባህለ ሰሚናርን ኣብኡ ዝተኣወጁ ዘለና ርእይቶት ከም ዝስዕብ ጌርና ንገልጽ። ቀዳማይ፣ እቶም ናይ ደቂ መታሕት ዝብል ሰሚናር ዘዳለዉ ሰባት፣ ብዘይ ዋላ ሓደ ውክልና ናይቲ ብስሙ ዝካየድ ህዝባዊ መታሕት፣ እንተላይ እቶም ሰሚናሮም ዝተኻየደሉ ሃገር ዝቕመጡ፣ ብዛዕባ እቲ ሰሚናርን ኣብኡ ዝቐረበ ወረቐትን ምስቶም ብርእይቶ ዝሰማምዕዎም ሰባት ጥራሕ ከዘራርቡን ምድላዋቶም ከካይዱን ምምራጾም፣ ነቲ ንነብሶም ዝሃብዎ ውክልና ናይ መታሕት ቅንዕና ዝጎደሎ ምዃኑ ይሕብር። ንዝመስረትዎ ማሕበር ናይ መታሕት ዝብል ስም ምሃቦም ከኣ ውክልና ዝሃቦም ዘየለ ክንሱ፣ ንነብሶም ከም ወከልቲ ናይ መታሕት ንምቕራብ ካብ ምህቃን ሓሊፉ ካልእ ትርጉም ክወሃቦ ኣይክእልን እዩ። ካልኣይ፣ ምክያድ ናይዚ ሰሚናር እዚ ከምኡ እውን እቲ ኣብኡ ዝተኣወጀ ሰነድን ካብቲ ንምእንቲ መሰላት ህዝቢ መታሕትን ካልኦት ክፋል ናይ ህዝቢ ኤርትራን ዝካየድ ሓቀኛ ቃልሲ ምህዳም እዩ ኢልና ንኣምን። ፍትሒ ኣብ ኤርትራ ኸኣ ምልኪ ብምስዓርን ኣብ ቦታኡ ኸኣ ኣብ ክሊ ቅዋማዊ ምሕደራን ልዕልና ሕግን ናይ ኩሎም ዜጋታት ማዕርነትን ዘረጋግጽ ስርዓት ንምቋም ሓባራዊ ቃልሲ ብምክያድ ጥራሕ እዩ ዝረጋገጽ ኢልና ኢና እንኣምን። ሽዑ ኸኣ እዮም ኩሎም እቶም ኣብ ልዕሊ ህዝቢ ኤርትራ ግፍዕታት ዝፈጸሙ ኣብ ፍትሓዊ ቤት ፍርዲ ዝቐርቡን እቶም ግዳያት ግፍዒ ከኣ ካሕሳ ዝረኽቡን። ሳልሳይ፣ ደቂ መታሕትን ከኣ ንምእንቲ መሰላቶም ንመሰላት ኩሉ ህዝቢ ኤርትራን ምስ ኩሎም ደቂ ሃገር ብሓባርን ንሓያሎ ዓመታትን ኣብ ክሊ ከቢድ ዋጋ ዝኸፈለ ፖለቲካውያን ውድባትን በርጌሳውያን ማሕበራትን ክቃለሱ ጸኒሖምን ኣለዉን። ራብዓይ፣ ከምዚ ዝኣመሰለ ተርእዮታት ንሓድነት ናይ ክፋላት ህዝቢ ኤርትራ ክፈታተን ስለ ዝኽእልን ኣብ ውሽጢ ሓይልታት ተቃውሞ ኸኣ ኣብ ክንዲ ሓድነት ናይ ዘይምትእምማን መንፈስ ስለ ዘዕሙቕ ኣሉታውነቱ ምንጻር ሃገራዊ ግቡእና ዝጠልቦ ምዃኑ ንኣምን። ሓይልታት ተቃውሞ ኸኣ ካብ ሓላፍነተን ገዲፈን ኣብ ጓል ነገር ኣየድህባን። ኣብ ክሊ መሰረታዊ ለውጢ ዘውሕስን ዲሞክራሲያዊ ስርዓት ንምትካል ዘኽእልን መደብ ሓቢረን ክሰርሓ ንጽውዕ። ዕድመ ንህዝቢ ኤርትራ፣ ነጻን ሓራን ኤርትራ ትንበር፣ ክብርን ዝኽርን ንስውኣትና፣ ብሓባራዊ ቃልስና ንምልኪ ክንስዕርን ስውኣትና ዝሓለምዋን ዝተሰውኡላን ሃገር ክንሃንጽ ኢና። ዝርዝር ኣስማት ክታሞም ዘንበሩ። ሓደ፣ መሓመድ ዓሊ ልባብ። ክልተ፣ ሑመድ መሓመድ ስዒድ ኩሉ። ሰለስተ፣ ፍስሃየ ዑቕባማርያም። ኣርባዕተ፣ ኣማል ዓሊ። ሓሙሽተ፣ ዓብደላ ሄጂ። ሽዱሽተ፣ ያሲን መሓመድ ዓብደላ። ሸውዓተ፣ ዓብደራሕማን ሰይድ። ሸሞንተ፣ ሓምድ ድራር። ትሽዓተ፣ ኢድሪስ ሕመድ ኣደም። 10፣ ሳልሕ ኣቦራይ። 11፣ መሓመድ ዓሊ ፋይድ። 12፣ ኻልድ ኸጀራይ። 13፣ ኣሕመድ ኢድሪስ። 14፣ ዶክተር ዓብደልቃድር ዳውድ። 15፣ ኻልድ ኢብራሂም። 16፣ መሓመድ ጣህር ደበሳይ። 17፣ መሓመድ ዓብዱ ዑመር። 18፣ ዓብደራሕማን ገደም። 19፣ መሓመድ ኑር ቡርካን። 20፣ ዮሱፍ ስሌማን። 21፣ ኢድሪስ ኣድሓና። 22፣ ኢብራሂም ዑመር። 23፣ ዓብደልሓኪም ዓብደልኑር። 24፣ ዑመር ስሌማን። 25፣ ኑሪ መሓመድ ዓብደላ። 26፣ ሙስጣፋ ኩርዲ። 27፣ መንሱር ዑመር። 28፣ ጀማል ስዒድ። 29፣ ዓብደልፈታሕ ኸሊፋ። 30፣ ሳልሕ መሓመድ ዜን። أغلى ما أملك يا قلبي، مهرا لعيون الحرية. أغلى ما أملك يا قلبي، مهرا لعيون الحرية، لبلادي في درب الأحرار تدك جدار الفاشية. لبلادي في درب الأحرار تدك جدار الفاشية. ما عاد كفاحك يا وطني صفحات نضال مطوية. ما عاد كفاحك يا وطني صفحات نضال مطوية. ما عاد كفاحك يا وطني صفحات نضال مطوية. صفحات نضال مطوية. صفحات نضال مطوية. ስደትና ንኽትርእየ። من أجل العزة يا شعبي تلد الأبطال إريتريا. من أجل العزة يا شعبي تلد الأبطال إريتريا. في أرضك ما عاشت أبدا أفواج الغزو الوحشية. في أرضك ما عاشت أبدا أبدا أفواج الغزو الوحشية. فهشيم الباطل لن يبقى تذروه رياح ثورية، تذروه رياح ثورية. أغلى ما أملك يا قلبي سهرا لعيون الحرية. أغلى ما أملك يا قلبي سهرا لعيون الحرية. لبلادي في درب الأحرار تدك جدار الفاشية. ما عاد كفاحك يا وطني صفحات نضال مطوية. ما عاد كفاحك يا وطني صفحات نضال مطوية. ما عاد كفاحك يا وطني، يا وطني، صفحات نضال مطوية. ما عاد كفاحك يا وطني صفحات نضال مطوية. ሰማዕትና፣